are going to start our session. As we have the title is Reviving the Eritrea Economy. From the title, we could understand that the country economy is deceased or lifeless in some point of the time. The first question that comes through anyone's mind and may need to be answered is whether this situation of demise or collapse was the result of the current regime's erroneous policies or it was legacy of Ethiopian occupation. Weren't the past three decades after liberation and the independence for the Eritrean government to take the country out of the inherent economic devastation? Is the issue beyond the capacity of the Eritrean government because of the lack of support necessary to revive the already devastated economy? Why has the international community support the new independent? Why has the international community supported the new independent states such as East Timor and failed to reach Eritrea? These and other questions will be addressed and dealt with, I mean, direct or indirect, from many angles by our esteemed and honored three panelists here. They will address the important topic within the big title, as I said, Reviving the Eritrean Economy, and they will divide it into three subtitles as following. Dr. Tesfa Mahari, the present state of the national economy, Ambassador Andebrhan Woldegiorgis, economics of transition, and finally, welcome Dr. Harinet Bratsion, the role of FDI in economic development. On behalf of you all, I welcome them and make room for them to offer us their significant and timely proposals that will in for sure help save the country and revive its economy too. Welcome again, and let me start with Dr. Okay. I welcome Dr. Tesfa. ተስፋ ናይ ኩለና እንድዩ። ክብረት ሃበለይ። ብእንግሊዝና ክንገብራ ብትግርኛ? ከም ድላይ። ብትግርኛ። ሕራይ በሎ፣ ዋላ ኣብ ክልቲኡ ስታይ ከብል እየ። ክብረት ሃበለይ። ሓምድ ምናልባት ኣብቲ ነቕርቦ ዘረባታት ምስ ናተይ፣ ምስ ናይ ዶክተር ዓንደብርሃን ክዋሰብ ይኽእል እዩ፣ ኦቨርላፕ ክህሉ ይኽእል እዩ። ሓደ ካብቲ እንታይ እንዳመላላእካዩ ቁጠባ ኤርትራ ሓበሬታ ስለ ዘየሎ፣ ዳታ ስለ ዘየሎ፣ ብሃሰሰ ለባም እዩ። ስለዚ ምናልባት በቲ ርእስቲ መሰረት ኩነታት ኤርትራስ ኣብ ምንታይ ኣሎ ኢለ እሞ፣ ሕጂ ካብዚ ኣኼባ እዚ ምስ ወጻእኹም፣ ተስፋ ማርያም ኩሉ ነጊሩና እዩ ብዛዕባ ቁጠባ ኤርትራ እንድሕር ትብሉ ኮይንኩም፣ ሶሪ፣ ትጽቢትኩም ብዙሕ ላዕሊ ትስደድዎ፣ ምኽንያቱ ንፈልጦ ነገር ብዛዕባ ውሑድ እዩ። ጥራሕ እንታይ ኢና ክንገብር፣ ኩላትና ነንፈልጦ ነገር እንሕብረሉ መገዲ፣ ሓደ ፕላትፎርም ክንፈጥር እዩ። ምስ ኣምባሳደር ዓንደብርሃን እውን፣ መጀመርያ ከምዚ ዘይንገብር ኢሉ፣ እዛ ሓሳብ እዚኣ ምስ ኣምጽኣ ንቁጠባ ዝምልከት ነገር ክንዛረብ ምስ በለኒ ሲ፣ እዚ የለን፣ ግን ክህሉ ከኣ ነይርዎ። ስለዚ ምናልባት ከም ሓደ ውሳኔ ዝሓስቦ ኣብቲ ውሳኔ ክንበጽሕ፣ ካብዚ ድሕሪ እዚ ኣኼባ ኩላትና፣ ምናልባት ከም ሽምሲ ኣነ እንታይ ምበልክዎ፣ ኤሪትሪያን ኢኮኖሚክ ኦብዘርቫቶሪ ምበልክዎ፣ ናይ ኤርትራ ቁጠባ ኣብ ወጻኢ ኮይንና ነማዕድወሉ ሓደ ትካል ፈጢርና፣ ኩላትና ነንፈልጣ፣ ዋላ ዋጋ ሽጉርቲ ትኹን፣ ዋላ እዚ ናይ ካረንሲ ሙቭመንት ይኹን፣ ዋላ ገንዘብ ካብ ኤርትራ ወሲዶም ኣብ ዱባይ ዝሓብእዎ ይኹን፣ ዋላ ናይ ሚነራልስ፣ እዚ ናይ ቢሻ ወርቂ ዝኸደሉ ቦታ ይኹን፣ ሓበሬታ ኣብ ሓደ ቦታ ጠርኒፍና፣ ሽዑኡ ባዕልና ኹን ደቅና ዝምዕብሉ ዘለዉ ብዛዕባ ቁጠባ ኤርትራ ዘጽንዕሉ መገዲ ክንገብር፣ ሓደ ቁጠባዊ ማሕበር ኤርትራውያን ክንፈጥር፣ ሓደ ካብዚ መብጽዓ ክንወጸሉ እሞ ድሕሪ ዳሕራይ ግዜ ኣብ እንመጸሉ ሽዑ ጽቡቕ ሓበሬታ ዘለዎ መዳለዊ ዝኾነ ነገር ክንገብር ይትስፎ ማለት እዩ። ኣብ ናተይ ዘረባ ክኣቱ እምበኣር እንታይ እየ ክገብር? ቁሩብ ሓፈሻዊ ስእሊ መዛረቢ ነጥብታት ክህብ፣ ሽዑ ኩላትና ምእንቲ ክንዛረብ። ቁጠባ ኤርትራ ኣብ ሰለስተ ክመቕሎ መደሌኹ። እቲ ሓደ፣ ኤርትራ ጂኦግራፊካሊ ክትሪኣ ከለኻ፣ ባሕራዊ ኣካል ወይ ከዓ ኮስታል ኤርያ ኣለዋ። እቲ ካልኣይ ከዓ እቲ ኩሎም ስድራ ቤታትና ዝናበሩሉ ዝነበሩ ሕርሻ እዩ። ሕርሻን መጓሰን ዘጠቕለለ። እቲ ሳልሳይ ከዓ ምስዚ ድሕሪ ጣልያን ኣቢሉ ምስ መፀ ወይ ቀደም እውን ካብ ባፅዕ ምምዕባላ ጀሚሩ ዝጀመረ ማእከላይ ጽላት ንበሎ፣ ንግድን ኣገልግሎትን ማለት እዩ። ምስኡ ከዓ ምስናዕ ወይ ከዓ ማኒፋክቸሪንግ ዝመፀሉ ኩነታት እዩ። ሓድሽ ቁጠባ ኣብ ኤርትራ ዝምዕብለልና ዘሎ እንታይ እዩ ሕጂ? እቲ ኣብ ትሕቲ መሬት ኤርትራ ተቐቢሩ ዝነበረ፣ ካልኦት ኩላቶም ክግብትዎን ክኹዕትዎን ዝጽበዩ ዝነበሩ፣ ግን ሳላ ተጋደልቲ ኤርትራ ዕድል ስለ ዘይሃብዎም፣ ብምሉኡ ተኣኪቡ ዝጸንሐ ወርቂ ይኹን ካልእ ትሕዝቶ ኤርትራ ኣብ ከርሲ መሬታ፣ ሕጂ እዚ መንግስቲ ኤርትራ ይኹዕቶ ኣሎ። እዚ ኸኣ ሕድሪ ናይ ኩሉ ወለዶ ስለ ዝኾነ፣ እዚ ወለዶ እዚ ጓሕጒሕዎ ድዩ ክኸይድ እሞ ንዳሕራይ ወለዶ ሽዑ ባንጓ ዓዲ ድዩ ክገድፈሎም? ወይስ ነዚ ነገር እዚ ሓንሳእ ምስ ኣውጻእካዮ ድሕሪኡ ዝተረፈ ነገር የለን። ነዚ ነገር እዚ ሕጂ ንጉሕጉሖ ስለ ዘለና፣ ጣልያን ዘይገበሮ፣ እንግሊዝ ዘይገበሮ፣ ንኢትዮጵያ ክትገብሮ ዕድል ዘይሃብናያ፣ እዚ ሳብ ምንታይ ይውዕል ኣሎ? ምዕብል ኣሎ፣ እቲ ንፈልጦ ነገር ይኳዓት ኣሎ፣ ኣብ ምንታይ ይውዕል ኣሎ ስለ ዝብል፣ ከም ሳልሳይ ጽላት ከኣ፣ ወይ እዚ እቲ ናይ ማይኒንግ ሴክተር ዝብል፣ ንሱ ከም ሓበሬታ ከምጽኦ ማለት እዩ። ኣብቲ ቀዳማይ እምበኣር፣ እንድሕሪ እዚ ኮስታል ኢኮኖሚ ናይ ኤርትራ ብኸመይ ንርእዮ? ወይ ከዓ እዚ ባሕራዊ ክፋል ኤርትራ፣ ምብራቓዊ ገማግም ኢልና ንርእዮ ማለት እዩ። ሰለስተ ነገራት ኣብዚ ክምዕብል ይኽእል። እዚ ድማ፣ እዚ ኤርትራ ሓንቲ ዕድለኛ ዓዲ፣ ካብ 1000 ኪሎ ሜተር ንላዕሊ ዝኸውን ናይ ባሕሪ በሪ ዘለዋ፣ ኣብኡ ከዓ ድሮ ንሕና ዘርከብናለን ኣዝየን ዝማዕበላ ክልተ ዓበይቲ ወደባት፣ ባጽዕን ዓሰብን፣ ካልኦት እውን ኣብ ግዜ ቱርክ ይኹን ኣብ ካልእ ግዜ ኣገልግሎት ዝህባ ዝነበራ፣ ገሊአን እውን ብታሪኽ መሰረት ናይ ስልጣኔ ናይ ከባቢ ዝበሃላ፣ በዓል ኣዱሊስ ይኹና፣ ማርሳ ተኽላ ይኹን፣ ብዙሓት ነገራት ኣለዋና። ሎሚ ስለ ዘይማዕበላ ከም ዘየለዋ ክንሓስበን ኣይንኽእል ኢና። ክምዕብላ ክእላ እየን፣ ኣብቲ ቦታ ኣለዋ። ሕጂ እምበኣር እዚ ተቐዳማይ ቁጠባ ንርእዮ ናብዚ እንታይ እዩ? ኤርትራስ ከም ኣፍ ደገ በሪ ክትከውን እያ ማለት እዩ። Port services as a gateway. Gateway for whom? Gateway ኣፍ ደገ ንመን? እቲ ንጹር ዝኸውን መጀመርያ ኣፍ ደገ ንዓና ምስ ዓለም ከተራኽበና። ኣብ ባሕሪ ብዝቐረብናሉ ግዜ ክንነግድ ኢና። ኣብ ባሕሪ ብዝቐረብናሉ ግዜ ክንራኸብ ኢና ምስ ካልእ ቴክኖሎጂ፣ ምስ ካልእ ዓለም። ስለዚ ንዓና ነቲ ቁጠባ ኤርትራ ኣፍ ደገ እዩ መጀመርያ። ኣጸቢቑ እንድሕር ማዕቢሉ፣ ከም ኣፍ ደገ ከገልግለና ንዓና። ብኻልኣይ ደረጃ ኸኣ ነተን ከባቢ ዓድና ዘለዋ። ርግጽ እዚ ከባቢና ኤርትራ፣ ሱዳን፣ ኢትዮጵያ ክንብሎ ንኽእል። ገለ ክፋል ሱዳን ግን ንባጽዕ ይቐርብ ካብ ንፖርት ሱዳን። ገለ ክፋል ኢትዮጵያ ከኣ ንባጽዕ ይቐርብ ካብ ንኻልእ ፖርታት። ስለዚ ብቁጠባዊ ዓይኒ ናይ ባጽዕ ወይ ከኣ ናይዘን ባሕርታትና ጽልዋ ወይ ኣፍ ደገ ክኾናሉ ዝኽእላ ካብ ኤርትራ ወጻኢ እዩ። ሰሜናዊ ኢትዮጵያ፣ እዚ ሎሚ ትግራይን ክፋል ኣምሓራን ንብሎ፣ ምብራቓዊ ሱዳን። ፓወርፖይንት ተዝህልወኒ መርኣኹኹም፣ ግን ባዕልኩም እውን ክትገብርዎ ትኽእሉ ኢኹም። ብቐሊሉ እንታይ ክገብር ፈቲነ? እዚ ዲስተንስ ክርኢ ፈቲነ። ካብ መቐለ ክሳብ ባጽዕ ዘሎ ወይ ድማ ካብ መቐለ ክሳብ ጅቡቲ ዘሎ ድሕሪ ዲስታንስ ርኢኹሞ ብንጹር ባጽዕ ይቐርባ። ስለዚ ንህዝቢ ትግራይ ባጽዕ እያ ናቹራል ኣፍ ደገ እዩ። ካብኣ ሓሊፍካ ንበዓል ከሰላ ክሳብ ኔው ከባቢ እዚ ኣትባራ ገጽካ ክትቀርብ ከለኻ፣ እዚ ስጋዕ በዓል ገዳርፍ ካብ ፖርት ሱዳን ባጽዕ ይቐርቦ። ብሓጺሩ እንታይ ክብል ደልየ? ባጽዕ ከም ኣፍ ደገ በሪ ባሕሪ ንምሉእ ኤርትራን ንምብራቕ ሱዳንን ንሰሜናዊ ኢትዮጵያን ከገልግል ይኽእል። ሕጂ እዚ ንዓና ዓቢ ጥቕሚ ክህልዎ እዩ። ዲስታንስ ጥራሕ ወይ ከዓ ርሕቀት ጥራሕ ርኢኻ ግን ቁጠባ ኣይትገብርን ኢኻ። ምክንያቱ ርሑቕ ሲ ቀረባ እውን ክኸውን ይኽእል እዩ፣ እንድሕር ጽቡቕ መገድታት ሰሪሕካሉ። ባቡር እንድሕር ሰሪሕካሉ ውንጨፋ፣ ናይ ኣሽሓት ኪሎ ሜተራት ኣብ 1 ሰዓት ክትገብሮ ትኽእል ኢኻ። ቴሌፈሪካ እንድሕር ጌርካ ኣጸቢቕካ ከተሕጽሮ ትኽእል ኢኻ። ስለዚ ኣብኡ ከለና ጥራይ ከይንዛነ እየ ዘምጽእ ዘለኹ። ከይንዛነ ጥራሕ ቀረባ ኢና እሞ ኣብ ካልእ ዘብልዎ የብሎምኒ እንድሕር ኢልና፣ ሓንቲ ቀላል ነገር እንድሕር ባቡር ኣብ መንጎ ጅቡቲ ገይሮም፣ ቅልጡፋት ባቡር ገይሮም ኣርኽብ ኣርኽብ ኣቢሎማ፣ እዘን ወደባትና ጥቕሚ ዘይብለን ክኾና ክእላ እየን ማለት እዩ። ኢኮኖሚካሊ ክሰዓራ እየን፣ ብኢንፍራስትራክቸር፣ ብቴክኖሎጂ፣ ብኻልእ። ከም ተኽእሎ፣ ከም ፖቴንሻል ግን ኣሎ። እቲ ካልኣይ ዓይነት ቁጠባ ድማ ነዚ፣ እዚ ባሕራዊ ክፋልና ማለት እዩ፣ ቱሪዝም እዩ። ክንዓቢ ከለና ኩልና ዋላ ደርፍታትናን ገሌናን የመልክት፣ ከተፍቅር፣ ክትናፈስ፣ ኣብ ሑጻ፣ ኣብ ማይ ውዑይ ክትቅበር ባጽዕ ኢኻ ትኸይድ ትምነዮ። ገሌና ጌርናዮ፣ ገሌና ኣይገበርናዮን። ኣቦይ ባጽዕ ከይረኣየ መይቱ። ብዙሓት ስድራ ቤትና እውን ከምኡ። ቀረባና ከሎ ከይረኣናዮ ከይድና። ስለምንታይ እዚ ዘምጽኣልኩም ዘለኹ? ዶሜስቲክ ቱሪዝም ኣለና ማለት እዩ። እቲ ኤርትራዊ ባዕሉ ተተዛዊሩ እቲ ባሕሩ ክርእዮን ክሓውየሉን ክናፈሰሉን እዩ። ሓንቲ ነገር፣ ኣብ ናይ ቁጠባ መምህር እየ። ቁጠባ ክንምህር ከለና ኣብ ዓለም ዝኣረገ ጽላታት ኣሎ፣ ዝምዕብል ጽላታት ከ ኣሎ። Growing economies and declining economies። ቱሪዝም ካብቲ ዝምዕብል እዩ። ማኒፋክቸሪንግ ሕጂ ኣብ ብዙሓት ናይ ኣውሮጳ ዓድታት ክንሪኦ ከለና ዝመውት ዘሎ ክፋል እዩ። ሳልኡ ማዕቢሉ ዝዓዲ። ሕጂ ግን ረሲሑ ድዩ፣ ንፓኪስታን፣ ንህንዲ፣ ንቻይና እዩ ዝወሃብ ዘሎ። ዲክላይኒንግ ኢኮኖሚ ኣብ ሰርቪስ ገጾም ዝኸዱ እዮም። ምስኡ ከኣ እምበኣር ንሕና ቱሪዝም እቲ ዝዓቢ ቁጠባ እዩ ብዓለም። ኤግዛምፕል እንድሕር ደሊኹም፣ ስቕ ኢልካ ዲኻ ትህውትት ዘለኻ ከይትብሉኒ፣ ሻርም ኣል ሼክ ረኣይዎ፣ ኣብ ዱባይ። ግብጺ፣ ወይ ከኣ ዱባይ ረኣይዎ። ባጽዕ ካብኡ ኣዝዩ ይበልጽ። ብቕርበቱን ብስታይሉን ብክሊምኡን። ስለዚስ ክምዕብል ይኽእል እዩ እንድሕሪ ርኢናዮ። ንዓና፣ መን እዮም እቶም ካስተመርስ እምበኣር ናብዚ? እቶም ካስተመርስ ናይዚ፣ ንሕና ኤርትራውያን እንዳሃብተምና ክንከይድ ከለና፣ እንዳተዛወርና እውን ክንከይድ ኢና። ኣብ ቁጠባ ክትምህር ከለኻ እንታይ ትምህር? ኢንካም ኢላስቲሲቲ፣ ፕራይስ ኢላስቲሲቲ ኢልና ንገልጾ፣ ማዕረ ክንደይ ትመጦ። እንዳሃብተምካ ክትከይድ ከለኻ፣ ሃልኪ ናይ ገለ ነገራት እንዳወሓድካዮም ኢኻ ትኸይድ። ኣብ መግቢ ዝኸይድ ወጻኢኻ እናወሓደ ይኸይድ። ኣብ ምዝዋር፣ ኣብ ላግዠሪ ነገራት፣ ኣብ መኪና ምዕዳግ፣ ካልእ ዕብይ ዝበለ ነገር ግን ቁጠባኻ እናማዕበለ ክኸይድ ከሎ፣ ምስኡ ኻስኻ እናማዕበልካ ትኸይድ። ኤርትራ ድማ ኣብዛ ሰረገላ እዚኣ እንድሕር ደይባ፣ እንዳሃብተመት ክትከይድ እያ። ስለምንታይ ሞባይል ፎን ኩሉ ሳዕ ንዕድግ? ገሌና ንዝክሮ ኢና፣ 50 ቅርሺ ከላ ዓዲግናያ። ሎሚ 500 ኣላ፣ ስቲል ንዕድግ ኣለና። 1000 እንድሕር ኮይና ስቲል ክንዕድጋ ኢና። ስለምንታይ? ተን ዘድልያና ኣብ ኣገርሆን ኣለዉ። ሕጂ መግለጺ ናይ ሃብቲ ይኸውን ማለት እዩ። ቱሪዝም ከኣ መግለጺ ናይ ሃብቲ እዩ። ደቅኻ ሒዝካዮም ከተናፍሶም፣ ከተዛውሮም ዝብል። ስለዚ እዚ እንድሕር ኣማዕቢልናዮ፣ ሃብታማት ኤርትራውያን፣ ማለት ሚድል ኢንካም ዝበጽሐ ሰብ ክጥቀመሉ እዩ፣ እንዳገፍሐ ዝኸይድ ቁጠባ እዩ። ኤርትራዊ ዲያስፖራ ንዓዲ ክበጽሕ ከሎ፣ ካልእ ዓዲ ክንዲ ንኸይድ፣ ዓድና ከድና ክንጥቀመሉ ኢና። ዝገፍሕ ቁጠባ እዩ። ወጻእተኛታት ከምኡ ከማና ንኽዛወሩ፣ ሓድሽ ቦታ ንኽርእዩ፣ ንኽናፈሱ። ብሳልሳይ ደረጃ ንትምህርቲ፣ ንኣርኪኦሎጂ፣ ንመጽናዕቲ ዝኸዱ እውን ምስቲ ዘይተዳህሰሰ ከባቢ ምዃኑ ዓቢ ምዕባለ እዩ። ብሓፈሽኡ ቱሪዝም ሓደ ካብቲ ኤርትራ ክትምዕብለሉ እትኽእል ክሳዕ ግዜ። 5 ደቂቃ ኣለካ እዩ ዝበሉ። ኦኬ፣ ኣብዚሐዮ። ስለዚ ቁርጽ ቁርጽ ከብሎ እምበኣር፣ ካልእ ብንጹር መገዲ እዚ ኮስታል ኢኮኖሚ ፊሸሪስ ኣለና ማለት እዩ። ዘይተዳህሰሰ እዩ። ካልኦት ዓለማት ይጥቀማሉ ኣለዋ። ሓንሳእ ግብጺ መጺኣ፣ በዚ መጺኣ ዝብል ነገር ንሰምዕ ኢና። ንሕና ስለ ዘይተጠቐምናሉ እዩ። ምግቢ የድልየና እዩ። ናይ ምግቢ ሕጽረት ኣለና። ብኡ ንኽንሽፍኖ ስራሕ ንኽንፈጥር ናይቲ ኮስታል ኢኮኖሚ እግረ መገዱ እውን ፖለቲካና እውን ከነማዕብሎ፣ ናቶም ኣብቶ ከባቢ ዝነብሩ ደቂ ደንከል ይኹኑ ገለ ይኹኑ፣ እዚ እንድሕር ማዕቢሉሎም ንሶም እውን ሃብቲሞም ማለት እዩ። ነቲ ሓድነት ኤርትራ እውን ይምዕብል። ኣስመራ ጥራይ በይና ትምዕብል የላን፣ እቶም ካልኦት እውን ይምዕብሉ ኣለዉ፣ እንድሕር እቲ ቁጠባ ከድና ማለት እዩ። ስለዚ ቱሪዝም ኢኮኖሚ በዚ እንድሕር ወሲደዮ፣ እቲ ድሕሪኡ ዝመጽእ እቲ ንሕና ናቦታትናን ኩላትና ንገልጾ ዓድና መግለጺና ገለ ኢልና ንገልጾ እዚ ናይ ሰደንተሪ ባህሪ ናይ ከበሳ ብሓፈሽኡ ብዓይኒ መጓሰ እውን ናይ መታሕት ሕርሻ እዩ። ህዝብና ሓረስታይ እዩ፣ ብማሕረስ እዩ ዝናበር፣ ብማሕረስ እዩ ነብሱ ዝገልጻ፣ ባህሉ እውን ኣብ ማሕረስ እዩ ዓብዩ። ግን ማሕረስ ድኹም እዩ። ክእረም ይከኣል እዩ፣ እቲ ቁሩብ ግንጽል ኣቢለ ክርእዮ ዝኸኣልኩ ግን ናይቲ ድሕረቱ ንምግላጽሲ፣ 75% ናይ ህዝብና ኣብ ማሕረስ ተሳቲፉ ኣሎ ኢልና እንድሕር ሓሲብና፣ ገለ ፊገርስ እውን ካብኡ ንላዕሊ ይገብርዎ፣ ካብኡ የውሕድዎ። ብወገነይ እኳ ሕጂ እንዳወሓደ ከይዱ ኮይኑ ምስቲ ስደት ኣብ ከተማ ምእታውና፣ ግን ከምኡ ኢልካ እንድሕር ወሲድካዮ፣ 75% ናይ ህዝቢ እንድሕር ብሕርሻ ዝናበር ኮይኑ፣ 75% ናይቲ ሃብትና ኸ ካብኡ ድዩ ዝመጽእ? ኖ፣ ኢንፋክት 24% ጥራይ ዝመጽእ ናይ ማሕረስ። ሕጂ እንታይ የርእየካ ማለት 75% ዝሳተፉ ሲ 25 ፐርሰንት ጥራይ እዩ ቀለብ ዘምጽእ። ስለዚ ሕርሻና ኣዝዩ ድሒሩ ኣሎ። ክምዕብል ግን ይኽእል እዩ። ዓቢ ዕድል ኣለና። ሓንቲ ካብቲ ክረኽቦ ዝኸኣልኩ ኣሃዝ እንታይ እዩ? ካብቲ ክሕረስ ትኽእል መሬት 24 ፐርሰንት ናይ ኤርትራ እንድሕር ኮይኑ፣ ካብቲ መሬትና ካብኡሲ ክሳዕ ሕጂ ተጠቒምናሉ ዘለና ኣዝዩ ትሑት እዩ። ስለዚ ከነግፍሕ ዓቢ ምዕባለ ኣለዎ፣ እንድሕሪ ነብስና ኣዋዲድና ማለት እዩ። እጎይ ኣለኹ። ብድሕሪ እዚ እቲ ካልኣይ ቁጠባ እምበኣር እዚ ኢንዳስትሪ እዩ። ኢንዳስትሪ ከም ትፈልጥዎ እንዳተዳኸመ ከይዱ። ኣብ ኣገዳሲ ነጥቢ ከምፅኣላ ዝኽእል እንታይ እያ? ብኢንዳስትሪ ብዝምልከት ኮምፓራቲቭ ኣድቫንቴጅ ወይ ከዓ ናትና ብሉፅ ዝነበረ ስታይ ትግራይ ስዒራትና ኣላ። በዛ ሕጂ ዘለትና ደረጃ ሎሚ ፍሪ ትሬድ እንድሕር ጌርና ኩሉ ነገር ትግራይ ክስዕረና እዩ። ምክንያቱ ንሕና ላለይ ክንብል ከለና 20 ዓመት ንሶም ሃገሮም እንዳሃነፁ ሃገሮም እንዳዋደዱ ጥራይ እዛ መገዲ ትከፈት ኩሉ ነገር ንሶም ክጥቀሙ ዝኽእሉ። ምናልባት ፍሪ ትሬድ ኩሉ ሰዓት ናይ ምህሮ እየ። ሕጂ ግን ተጠንቂቕና ንኸዶ እዩ፣ ምክንያቱ ኣይተዳሎናን ኣለና። እቲ ኩሉ ንሕና ንገብሮ ነበርና ኣብ ትግራይ ይግበር ኣሎ። ዝኾነ ይኹን ሰብ ኢንቨስት ክገብር እንድሕር ደልዩ ድማ ምርጫ እንድሕር ተዋሂባቶ ኣብ ኣስመራ ዶ ተገብራ ኣብ ዛላምበሳ ወይ ኣብ ዓዲግራት እንድሕር ኢልካያ ብቁጠባ እንድሕር ርኢኻያ ኣብ ዛላምበሳ ኢኻ ትተኽላ። ስለምንታይ ኣብ ዛላምበሳ እንድሕር ጌርካያ ቀረባ ኣለኻ ንኤርትራ ብዘይ ምንም ግብሪ ድማ ኢትዮጵያዊ ኢኻ። ኢትዮጵያዊ ቁጠባ ኮይኑ ብናፃ ክንቀሳቐስ እዩ ዕዳጋኻ ኣብኡ ኣለኻ። ብቅርበት ደረጃ እንድሕር ክትከይድ ደሊኻ ከዓ ንባፅዕ ቀረባ ኣለኻ። እዚኣ ክንቅይራ ክንክእል ኣለና። ክንቅይራ ክንክእል ኣለና። እቲ ኢንፍራስትራክቸር ቀይርና፣ ሕግታትና ቀይረና ክነምፅኦ። ክጎየ፣ ብድሕሪ እዚ እምበኣር እታ ሓንቲ እታ ናይ መጨረሻ እዚ ማይኒንግ ቁሩብ ተንኪፈ ኣለኹ። ክፍል ኣምባሳደር ጠቕሶ ኸውን ባዕሉ፣ እዚ ናይ ትሬድ እውን ብዙሕ መሓለኻታት ኣለዎ። ኣብዚኣ ክገልፃ ዝደሊ ግን እንታይ እያ? ቁጠባ ኤርትራ፣ ፕሊስ፣ ኣብዚኣ ቁሩብ Almost 1 minute. ኣይዋ። ሬሚታንስ ክንምህር ከለና ትምህርቲ GDPን GNPን ኢልና ንምህሮ። ግሮስ ዶሜስቲክ ፕሮዳክት፣ ግሮስ ናሽናል ፕሮዳክት ማለት እዩ። ግሮስ ዶሜስቲክ ፕሮዳክት ኣብ ውሽጢ እታ ዓዲ ዝፈሪ ጥራሕ እዩ። ግሮስ ናሽናል ፕሮዳክት ግን ኣብ ሙሉእ ዓለም ብኤርትራዊ ንብረትን ብኤርትራዊ ሃብትን ዝፈሪ ነገር እዩ። ሕጂ ኣብ ኤርትራ ብንጹር ብናተይ ትዕዝብቲ GNP ይዓቢ ካብ GDP። ኣብ ውሽጢ ኤርትራ ዝፈሪ ነገር ዋላ ሓንቲ የለን፣ ውሑድ እዩ። ኣብ ሙሉእ ዓለም ኤርትራውያን እነፍርዮ ዘለና ግን ዓብዩ። ስለዚ ንደኪ የለናን ከም ሃገር። እቲ ውሽጢ ኤርትራ ዘሎ ቁጠባ ግን እናሓቐቐ ይኸይድ ኣሎ። ስለዚ እምበኣር እቲ ቀንዲ ቻለንጅ ዘጋጥመና ነዚ ክልተ ቁጠባ እዚ ከነዋስቦ ክንክእል። ኣብ ወፃኢ ዘሎ ኤርትራዊ ሃብተይ ኣብ ለንደን ዘላ ገዛይሲ መንግስቲ ኤርትራ ከም ሃብቲ ኤርትራ ክርኢ ይኽእል ዶ? ኣብ ዱባይ ትሽቅል ዘላ ኤርትራዊ እቲ ናታ ሃብቲ ከም ኤርትራዊ ሃብቲ ክርአ ከኣል ዶ? ወላ ኣነ ኤርትራ ከም ዓደይ ርእያ ድየ? ከም ገዛይ ርእያ ድየ? ዶስ ስድራይ ጥራይ ኣብ ኣስጋብ ዘለዉ ቁሩብ ሰልዲ ክሰድድ እየ ብረሚታንስ፣ ድሕሪኡ ግን ክቦ ክድርብየላ እያ ዝዓዲ። ኣብዚ እምበኣር ብዓይኒ ኤክስቼንጅ ሬት ፖሊሲ፣ ብዓይኒ መርሓባ ናይ ምባል ኤርትራዊ ሃብቲ፣ ብዓይኒ ኤርትራዊ ሃብቲ ኣብኡ ምስ ፈሰሰ ካብ ወፃኢ ዘፍሰስዎ ውሕስነት ምሃብ ንኸይውረስ እንድሕር ተጠንቂቕና፣ ነዚ ሎሚ ናይ ረሚተንስ ስድራና ጥራይ ክንቅልብ ኢልና ንሰዶ ዘለና ኣብ ኢንቨስትመንት ክንቅይሮ ንኽእል ኢና። ስጋዕ ሕጂ ዘሎ ርክብና እንታይ እዩ? ድጎማ ጥራይ ኢና ንሰድድ ዘለና። ስድራይ ክቕልብ፣ ስድራይ ክቕልብ ንብል። ዋ፣ ኤርትራ ኸ ክትቅልበና ትኽእል ዶ? ንኤርትራ ሲ ኣብኡ ፍሲሰዮ ጽባሕ ንጎስ ካብኡ ገዛ ጥሮታይ ክኾነኒ ይኽእል እዩ። ወይ ካብ ኤርትራ ዝመጽእ ገዛ ክራይ ወይ ካብ ኤርትራ ዝመጽእ መኽሰብ ደቀይ ኣብ ለንደን ክቕልበለ ይኽእል እዩ። እስራኤላውያን ከምኡ ገብሩ ኣለዉ። ኣብ እስራኤል ምፍሳስ፣ ኣብ እስራኤል ኢንቨስት ምግባር፣ ኣብ ኣሜሪካ ኮይንካ ካብ እስራኤል ብትመጽእ ሃብቲ ክትናበር ትኽእል ኢኻ። ከም ኣብ ዝኾነ ዓዲ ትገብሮ። ድሓር እንድሕር ሓቲትኩምኒ ክምልሽ የመስለኒ። እዚ እታ ቀንዲ ናብዚኣ ከም ነጥቢ ከም ኮንክሉዲንግ ፖይንት ዘምፅኣ እንታይ እያ? እዛ ሃገር እዚኣ ዕድለኛ እያ። እዛ ኣጋጢማትና ዘላ ሕቕታ እያ። እንድሕር እዛ ፖለቲካ ስዒርናያ ዓብዪ ቁጠባ ክህልወና እዩ። ከም ኣብነት ከምፅኣልኩም ሰርቪስ ኢኮኖሚ፣ እዛ ኢንተርኔት እንድሕር ተፈቲሓ፣ 1 ሚኒት፣ እዛ ኢንተርኔት እንድሕር ተፈቲሓ ንኣብነት ኣነስ ኣብ ዓርበ ረቡዕ ኮፍ ኢለ ንእሽተይ ገዛ ሰሪሐ ኩሎም ክምህር ይኽእል እየ። ምክንያቱ ኦፊስ ኣይከይድን እየ፣ ሕጂ መምህር እየ ኣብ ዩኒቨርሲቲ። መብዛሕትኡ ግዜ ካብ ገዛ እየ ዝሰርሕ። ዋ፣ ኣብ ኣስመራ ኮይነ ዘይምህሮም፣ ኣብ ኣስመራ ኮይነ ኣፕሎድ ዘይገብራ። ሕክምና፣ እዛ ኩለ ሰብ ኣብ ሙሉእ ዓለም፣ ስድራና ከይተረፉ ዝኸዱ ዘለዉ ካልእ፣ እዞም ኩሎም ዶክተራት ኤርትራውያን ኣብ ኤርትራ ኮይኖም ሆስፒታላትን ክሊኒካትን ሰሪሖም ሄልዝ ኢኮኖሚ ክገፍሕ ይኽእል እዩ። ሓንሳብ ፕሊዝ። እዚ ኤዱኬሽን ኢለኩም ኣለኹ፣ ሄልዝ ኢለኩም ኣለኹ። ብሳልሳይ ደረጃ ድማ ብሓፈሻ ኤርትራ ናይ ኢንቨስትመንት ሰንተር ክትከውን ትኽእል እያ። እቲ ሎኬሽን ናታ ተጠቒማ ፋይናንሻል ኢንዳስትሪ ክምዕብል ይኽእል። ደቅና ኣብ ኤርትራ ከነምህሮም ንደሊ ንኽእል ኢና። ኤዱኬሽን ክዓቢ ይኽእል እዩ። ኣዳልት ኬር፣ ዝዓበየ ሰብ፣ ብዙሓት ሰባት ጥሮታ ክንከይድ ከለና፣ ክንሓምም ከለና ኤርትራ ክንከይድ ንኽእል ኢና። ኣብኡ እዚ ሰክተር እዚ ክገፍሕ ይኽእል እዩ። ንዓና ኢልና ዝገበርናዮ ወጻእተኛታት እውን ክነእትወሉ ስለ ንኽእል፣ ሰርቪስ ኢንዳስትሪ ክምዕብል ይኽእል እዩ። ኤርትራዊ ዓቕሚ ኣብ ሙሉእ ዓለም ዘሎ እውን ንኤርትራ ተመሊሱ ከገልግል ይኽእል እዩ። ተስፋ ኣለና ክብለኩም እደሊ። ወደሓንኩም። ኣምባሳደር፣ ናባኻ ሕጂ economics of transition። ናይ ብሓቂ ኣነ መመላእታ ናይ ዶክተር ተስፋይ ክፍትን። ፕሊዝ፣ መላእዮ ደኣ። ታምሳለና። ምኽንያቱ ኣብዚ ክገልጸልና ዝጸንሐ ኣወንታዊ ኩነታት ንኽንበጽሕ እንታይ ክንገብር የድልየና እዩ። ግደ ሓቂ ምርጫይ ነዛ ርእሲ እዚኣ ካልእ ፓነልስ ከቕርባ እየ ደልየ። ብዙሓት እውን ሓቲተ እንተላይ ዶክተር ተስፋ ካልኦት ግን ኣብ መወዳእታ ስለ ዘይሰለጠኒ ኣባይ ወዲቓ። ሕጂ ንኻልኣይ ግዜ መጽእ ኣለኹ ማለት እዩ፣ ብሓንቲ ንኮ። ክንዲ ዝኾነ ኣነ ሕጂ ኣረኣያይ ብዛዕባ ቁጠባዊ ሜላ ናይ ስግግር እየ ምሳኹም ክካፈል። ሕጂ መብዛሕትኡ ወግዓዊ ክልሰ ሓሳብ ወይ ከዓ ኮንቨንሽናል ኢኮኖሚክ ቲዮሪ ብዛዕባ ቁጠባዊ ስግግር ብቐንዱ ኣብ ስግግር ካብ ሓደ ርእሰ ማላዊ ስርዓት ናብ ማሕበርነታዊ ስርዓት ወይ ከዓ ካብ ማሕበርነታዊ ስርዓት ናብ ርእሰ ማላዊ ስርዓት ዘተኮረ እዩ። ናይ ኤርትራ ግን ካብ ክልቲኡ ፍልይ ዝበለ እዩ። ርእሰ ማላዊ ኣይኮነ፣ ማሕበርነታዊ ኣይኮነ። ናይ ብሓቂ እውን ክትሪኦ ከለኻ ቀዋሚ መርሓ ወይ ኣላይ መትከል ይብሉ። መኣዝን መልኡ ከዓ ኣይፍለጥን። ሕጂ ኣነ እቲ ሊትረቸር ብዛዕባ እዚ ክፍትሽ ፈቲነ፣ ናይ ካልኦት ሃገራት ተመክሮ ምስዚ ናትና ዝመሳሰል ናይ ብሓቂ ግደ ክነግረኩም ስኢነ። እታ ትመሳሰል እያ ኢለ ዝረኸብኩዋ ምስዚ ናትና እቲ ተመክሮ ናይ ካምቦድያ ኣብ ትሕቲ ክመር ሩጅ እዩ። ክመር ሩጅ ሕጂ ስልጣን ምስ ሓዙ፣ ብፖልፖት ዝምርሑ ብዙሓት፣ ብዙሕ ናቱ ስታይ ንከታተል ነርና። ነቲ ማሕበራዊ ስርዓት ንምሕዳስን ሃገራዊ ቁጠባ ንምሕዋይን ኢሎም ተበጊሶም፣ ብቐንዱ ከዓ ኣብ ሕርሻ ዝተመርኮሰን ብንኣሽቱ ዞባዊ ኢንዱስትሪታት ወይ ሎካል ኢንዳስትሪስ ኤንድ ሃንዲክራፍትስ ወይ ኢደ ጥበባት ዝተደገፈ ልምዓታዊ ስትራቴጂ እዮም ሓንፂፆም። ሕጂ ብዙሕ ኣብኡ ከይከድኩ፣ እቲ ኣብ መንጎ ስርዓታት ክመር ሩጅን ህግደፍን ወይ ህዝባዊ ግንባርን ዝርአ ተመሳሳልነት እንታይ እዩ እንድሕር ኢልና ሓቲትና፣ ሓደ እቲ ደቋሲ ኣተሓሕዝኦም ንህዝቢ፣ ሪፕረሲቭ ኣተሓሕዛ ንህዝቢ። ካልኣይ ምምሕባር ናይ ሕርሻ፣ ኮሌክቲቫይዜሽን ናይ ሕርሻ። ሳልሳይ ምህጋር ናይ ቀንዲ ቁጠባዊ ትካላት ወይ ክፋላት። ሳልሳይ ምምቕራሕ መግቢ ብመቑነን፣ ሬሽኒንግ። ራብዓይ ኣዋጣሪ ሕፅረት ማይ፣ ሓይሊ ኤሌክትሪክ ወዘተ ንመነባብሮ ዘድልዩ ነገራት። ድሕሪኡ እውን ምግታእ ናፃ ምንቅስቃስ ኣብ ውሽጢ ሃገር፣ ሬስትሪክሽን፣ ፍሪ ሙቭመንት ናይ ህዝቢ ኣብ ውሽጢ ሃገር፣ ነፍሰ ተነፅሎ፣ ሰልፍ ኣይሶሌሽን፣ ምምርሳሕን ዝንቡዕ ኣጠቓቕማን መትከላት ነፍሰ ምርኮሳን ነፍሰ እኹልነትን የጠቓልል። ማለት ሲ adulteration and distorted application of the principles of self-reliance and self-sufficiency። ኣብ እዋን ሓርነት ኤርትራ ናይ ብሓቂ ዝተሓምሸሸ ቁጠባ፣ ዝዓነወ ትሕተ ቅርፂ፣ ብኲናት ዝተሃስየ ሕብረተሰብ እዩ ጸኒሕዋ። ይኹን እምበር ኤርትራ ከምቲ ዶክተር ተስፋ ክገልጾ ዝጸንሐ ሓያል ሃገራዊ ጸጋታት ነይሮማ እዮም። ናሽናል ኣሰትስ ማለት እዩ። ጸጋ ከም ኣሰት እየ ዝጥቀመሉ። ግቡእ ኣመሓዳድራ ነይሩ እንተዝኸውን ድማ ቁጠባና ብቅልጡፍ ንምዕባይ፣ ትሕተ ቅርጽና ንምሕዳስ፣ ደረጃ መነባብሮ ህዝብና ክብ ንምባልን ሰብኣዊ ኩነታት ኣብ ሃገርና ንምምሕያሽን ዓቢ ተኽእሎ ነይርዎ እዩ። እቶም ጸጋታት እንታይ ዓይነት ጸጋታት ኣለዉና? ኩላና ንፈልጦም ኢና፣ ግን ኣብዚ ምናልባት ኣጠቓልል ኣቢላ ሓፈሻዊ ራእይ መታን ክህልወና ብሓደ ክዝርዝሮም ክፍትን እየ። ሓደ ስሙር፣ ብልሓተኛ፣ ህርኩት፣ ጻዕረኛ ህዝቢ ኣለና። እዚ እቲ ዝዓበየ ጸጋ ናይ ህዝቢ ኤርትራ እዩ፣ ናይ ኤርትራ እዩ። ካልኣይ ኣብቲ እዋን እቲ እየ ዝብል ዘለኹ፣ 1991፣ 1991፣ ልዑል ዲስፕሊን ዘለዎም፣ ኣብ ረመጽ ብረታዊ ቃልሲ ዝተብዑ፣ ሞያውን ቴክኒካውን ክእለት ዝውንኑ ውፉያትን እሙናትን ካድራት ነይሮምና። ልምዓት ሃገር፣ ህንጸት ሃገር ከበግሱ ዝኽእሉ ነይሮምና። እቲ ሳልሳይ፣ ብርክት ዝበሉ ምሁራትን ሞያውያንን ኣብቲ ብስሙር ሓርበኝነት ዝልለ ዝነበረ ኤርትራዊ ዳያስፖራ ነይሮም። ራብዓይ፣ ባዶ ሃገራዊ ዕዳ፣ ዜሮ ናሽናል ደት ነይሩና። ሓሙሻይ፣ ዓቢ ዕቑር ሰናይ ድሌትን ፖለቲካዊ ርእሰ ማልን ብሃገራዊ፣ ዞባውን ግሎባውን ደረጃታት። እንታይ ማለት እዩ? ሰናይ ድሌት፣ ጉድዊል ን ፖለቲካል ካፒታል ነይሩና ማለት እዩ። ሽዑ ኤርትራ ናጻ ክትከውን ከላ፣ ኩላ ዓለም ሓንጎፋይ እዩ ተጸቢዩና፣ ተቐቢሉና። ሻዱሻይ፣ ንኤርትራ ናብ ማእከል ኣገልግሎታትን መቕለስ ምግዓዝ ንግድን ንምቕያር ዘኽእል ስትራቴጂያዊ ኣቀማምጣና፣ እዚ ባሕሪ ገለ ዝብሎ ዝነበረ መቕለስ ሃብ ማለት እዩ። ማእከል ከኣ ሰንተር ኦፍ ትሬድ ማለት ወይ ሰንተር ኦፍ ሰርቪስስ። ሰርቪስስ ክንብል ከለና ፋይናንሻል ሰርቪስስ፣ ትራንስፖርት ሰርቪስስ፣ ቱሪዝም፣ እዚታት ማለት እዩ ብብዝሒ። ሻውዓይ፣ እኹል ሕርሻዊ፣ ማዕድናውን ባሕራውን ጸጋታት። እንታይ ማለት እዩ? ኣግሪካልቸራል፣ ሚነራል ኤንድ ማሪን ሪሶርስስ ነይሩና ኣለና ሕጂ እውን። ሻሙናይ፣ ኣብ እዋን ብረታዊ ቃልሲ ብዝያዳ ዝተጻፈፈን ዝደልደለን ልምዲ ናይ ርእሰ ምርኮሳ ነይሩ። ብግቡእ ኣርቲኩሌትድ ዝኾነ፣ ብግቡእ ኣፕላይ ዝኾነ፣ ኣብ ዓወት ከኣ ዘብጽሓና መትከል ናይ ርእሰ ምርኮሳ ነይሩና፣ ሰልፍ ሪላየንስ ነይሩና። ምናልባት ታሽዓይ ናይ መወዳእታን ኣብዚ ዝርዝራት እቲ፣ ከምቲ ኣብ ሓርነታዊ ቃልሲ ኣንጻርቲ ኩሉ መሰናኽላት ዝተሓፍሰ ዓወት፣ ኣብ እዋን ሰላም እውን ቅልጡፍ ልምዓት ንምምጻእ ናይ ምኽኣል ሓፈሻዊ ምትእምማንን ቆራጽነትን ነይሩና። ህዝብና ከም ህዝቢ ብሓፈሽኡ ሰልፍ ኮንፊደንስ ነይርዎ፣ ረዞሉሽን ነይርዎ፣ ዲተርሚኔሽን ነይርዎ። ከም ኣብ እዋን ብረታዊ ቃልሲ ኣብ እዋን ሰላማዊ ህንጸት ኢሉ እዩ ተበጊሱ። ከም መበገሲ ነዞም ጸጋታት እዚኣቶም ብዝያዳ ብምምዕባል ኣብ ግቡእ መዓላ ንምውዓል ውሕሉልን ተስፋ ዝተነብረሉን ማክሮ ቁጠባዊ መቓነ ስራሕ ኣዋዲድና። ማክሮ ኢኮኖሚክ ፖሊሲ ፍሬምወርክ ማለት እዩ ኣዋዲድና። ግዝኣተ ሕጊ ዝተክልን ንኣካይዳ ናይቲ ቁጠባን ንስርሒታት ናይተን ቀንዲ ክፋላቱን ስርዓት ዘትሕዝን ዝቆጻጸርን ትካላት ምስ ንጹር ብሕጊ ዝተወሰነ መዝነታቱ ኣቑምና። ሓደ ደረጃ መነባብሮ ክብ ንምባል፣ መቐረት ኮነ ውሑስ ህይወት ህዝቢ ዘመሓይሽ ዓቐንን ዓይነትን ማሕበራዊ ኣቑሑን ኣገልግሎታትን ከቕርብ ዝኽእል ምዕቡል፣ ተወዳዳርን ብልጹግን ቁጠባ ኣብ ውሽጢ ክልተ ዓሰርተ ዓመታት፣ ቱ ደኬድስ፣ ኣብ ውሽጢ 20 ዓመታት ማለት እዩ፣ ንምህናጽ ዓሊምና ተበጊስና። እዚ እቲ ቀንዲ ትሕዝቶ ናይቲ ማክሮ ኢኮኖሚክ ፖሊሲ ፍሬምወርክ ዝነበረ እዩ። ይኹን እምበር፣ ብርእዮተ ሕሉፍ፣ ኢን ሪትሮስፐክት ማለት እዩ፣ ሕጂ ብናይ ሎሚ ዓይኒ እንድሕሪ ተመሊስካ ክትሪኦ ከለኻ፣ ተሃሚልና ከም ዝነበርና ከም ሓቂቕ ማይ ንጹር ኮይኑ ኣሎ። ሕጂ ብዙሕ ከይደንጎየ፣ ኣብ መንጎ እቲ ዝለዓለ መሪሕነት ብሓደ ወገን፣ እቲ ላዕለዋይን ማእከላይን ጽፍሕታት ናይቲ ገዛኢ ግንባርን መንግስትን ድማ በቲ ካልእ፣ ግጭት ናይ ረብሓታት፣ ናይ ኣረኣእያታት፣ ናይ ኣተሓሕዛ ጉዳያት ተቐልቂሉ። እቲ ዕላማ ናይ ቅልጡፍ ቀጻሊ ምዕባለ ክምህምን ጀሚሩ። እቲ ዝለዓለ ኣካል ተቐያይሪ መምርሕታት ብምውጻእን ዘራጊ ተግባራት ብምፍጻምን ንትካላት ኮነ ንትካላዊ ሕግን ሕጋጋትን ዘዳኽም፣ ብርኡይ ንውልቀ ረብሕኡ ዘገልግል ተጻብኦ ኣግሂዱ። እዚ ኣሰራርሓ እዚ ድማ ነዚ ሎሚ ኣብ ኤርትራ ንሪኦ ዘለና ምህሙን ትካላት ወሊዱ ማለት እዩ። ብሓጺሩ፣ ኣካይዳ ናይቲ ቁጠባ ብማክሮ ደረጃ ኮነ ስርሒታቱ ብማይክሮ ደረጃ። እንታይ ማለት እዩ? ማክሮ እቲ ዝዓበየ ሃገራዊ ቁጠባ፣ ማይክሮ ከኣ እቲ ኦፐሬሽንስ ናይቶም ኩባንያታት፣ ናይ ዝተፈላለየ ጽላታት ናይቲ ቁጠባ ማለት እዩ። ብፕሬዚደንታዊ ትእዛዝን ምትእትታውን ብቐጻሊ ክዝረግ ጸኒሑን ኣሎ። እቲ ኣሉታዊ ሳዕቤናት ኣብ ግምት ዘየእቱ፣ ብሃውራዊ ዊንታ ዝድፋእ ተቐያየሪ ውሳኔታትን ኢደወነናዊ ስጉምትታትን ሳዕሪሩ። ከም ውጽኢቱ ድማ ቁጠባ ኤርትራ ብፍላይ ካብ 2000 ንደሓር ብፍጥነት ኣንቆልቂሉ ባይታ ዘቢጡ። ኦኬ። እቲ ብቐንዱ ኣብ ልዕሊ ህዝቢ ቁጽጽር ንምትራር ዝዓለመ ናይ ኩፖን ቁጠባ ዕብየት ከርኢ ወይ ብልጽግና ከምጽእ ሲትረፍ ነቲ መሰረታዊ ጠለባት መነባብሮ ህዝቢ እውን ከማልእ ኣይከኣለን። ፍጹም ዕንወት ናይቲ ቁጠባ ኣብ ህዝቢ ክቱር ድኽነትን ሕሰምን ኣውሪዱ። ኣብ ትሕቲ ከምዚ ዝኣመሰለ ኩነታት ብዛዕባ ቁጠባዊ ሜላ ናይ ስግግር ኣብ ኤርትራ ክንዛረብ እንከለና ብመሰረቱ ሓድሽ ቁጠባዊ ሜላ ወይ መቃነ ስራሕ ወይ ድማ ፖለቲካዊ ቁጠባ ናይ ለውጢ ማለትና እዩ። ከም ኣምር መጠን እቲ ኣረጊት ስርዓት ተቐይሩ ብሓደ ሓድሽ ስርዓት ኣብ ዝትከለሉ እዋን ዝተኣታቶ ሓድሽ መደብ ወይ ፕሮግራም ናይ ቁጠባዊ ሕውየት እዩ። ብሓቂ ድማ ብመሰረት ናይ ኣቐዲሙ ዝስራዕ ቀዳምነታት ነቲ ኣዝዩ ህፁፅ ጠለባት ናይ ሕብረተሰብን ሃገርን ንምምላእ ዝዓለመ ቁጠባ ናይ ህፁፅ ኩነታት እዩ። ምትእትታው መሰረታዊ ለውጢ ኣብ ኣቃውማ ናይቲ ስርዓት ጥራይ ዘይኮነ እንተላይ መሰረታዊ ለውጢ ኣብ ፖለቲካውን ቁጠባውን ምሕደራ፣ ኣብ ኣሰራርዓ፣ ቅርፅን ኣመሓዳድራን ናይተን ፖለቲካውን ቁጠባውን ትካላት፣ ኣብ መዝነታት ብሕታውን መንግስታውን ጽላታት፣ ኣብ ተገባብሮ ወይ ኢንተራክሽን ናይ ሓይልታት ማእቶትን ዝምድናታት ማእቶትን የጠቓልል። ሓርፋፍ ምንጽጻር ተዛማዲ ኩነት ሃገራዊ ጸጋታትና 91 ኣብ 2019 ሎሚ ድሕሪ 28 ዓመታት ኣብ ዝኸፍአ ኩነታት ከም ዘለና የመልክት። ንዕብየት ናይቶም ዝጽበዩና ዕማማት ንምሕባር ዝኣክል ኣሕፅር ኣቢልና ንህሉ ኩነታት ናይ ነፍሲ ወከፍ ሃገራዊ ጸጋና ንገምግም። ኣሕፅር ኣሕፅር ኣቢለ ክኸይድ። ሓደ፣ ህዝብናን መንእሰያትናን እቲ ካብ ኩሉ ዝዓበየ ሃገራዊ ጸጋና እዩ። ንሳቶም ብብዝሒ ካብቲ ሃገር ክሃድሙ ተገዲዶም ኣለዉ። መብዛሕትኡ እቲ ሞያውን ዋኒንተኛውን ኢንተርፕረነሪያል ማለት እዩ፣ እዚ ላህመድ ወይ ክሪም፣ ኤሊት ካብቲ ሃገር ወፂኡ ይርከብ። እቲ ቁሙጥ ሃብቲ ዘቤታዊ ሰብኣዊ ርእሰ ማልና ብጠንቂ ጨካን ፖለቲካዊ መድቆስቲ፣ ጃምላዊ ስደት ኮነ ስእነት ግቡእ ትምህርቲ፣ ሞያዊ ስልጠና፣ ኣፍራይ ሽቕለት ወዘተ ብኣዝዩ ዓቢ ዓቐን ጎዲሉ ኣሎ ማለት እዩ። ክልተ፣ ዓቢ ቁፅሪ ናይቶም ኣብ ረመፅ ብረታዊ ቃልሲ ዝተብዑ ልዑል ዲስፕሊን ዝውንኑ ገዳይም ሞያዊ፣ ቴክኒካዊ፣ ክኢላውን ካድራት ኣብ ቤት ማእሰርቲ፣ ኣብ ስደት፣ ኣብ ድስካለ ወይ ኣብ መቓብር ኣለዉ። ሰለስተ፣ እቶም ብተዛማዲ ጽቡቕ ዝተማህሩ፣ ጽቡቕ ዝሰልጠኑ፣ ዝሓሸ ጸጋታት ዝውንኑ ሞያውያን እና ድማ ኣብ ዳያስፖራ ሎሚ ኣብ ዓሚቕ ጓሂ ተሸሚሞም፣ ተመቓቒሎም፣ ተጎጃጅሎም ክንደየናይ ድኾንቲ ናይ 1991 ብብዝሒ ናብ መበቆላዊ ሃገሮም ከይምለሱ። ኣርባዕተ፣ ሃገራዊ ዕዳና ሎሚ ኣዝዩ ብዙሕን ክጽወር ዘጸግምን ኮይኑ። ሓሙሽተ፣ እቲ ብሃገራዊ፣ ዞባውን ግሎባውን ደረጃታት ዝነበረና ዓቢ ዕቑር ሰናይ ድልየትን ፖለቲካዊ ርእሰ ማልን ጠፊኡ ኣብ ቦትኡ ሎሚ ጓህን ተነጽሎን ተተኪኡ። ሽዱሽተ፣ ኤርትራ ነቲ ስትራቴጂያዊ ኣቀማምጣ ዝህባ ብልጫ ከምቲ ዶክተር ዝገልጾ ዝነበረ ማእከል ኣገልግሎታትን መቕለስ ምጉዓዝ ንግድን ንምዃን ክትጥቀመሉ ኣይከኣለትን። ወደባታ ናብ ምትሃተ ከተማታት ተቐይረን፣ ጎስት ታውንስ ማለት እዩ፣ ተቐይረን። ሕርሻውን ባህራውን ጸጋታትና ገና ከይማዕበለ ተሪፉ፣ እትዋትና እቲ ናይዚ ዝጉሕጓሕ ዘሎ ማዕድናት ድማ ኣብ ወጻኢ ኣብ ብሕታዊ ባንካዊ ሕሳባት ውልቀ ሰባት ይቕመጥ ኣሎ። ኣበይ መን ዋኑ? ሸሞንተ፣ ነቲ ኣብ እዋን ብረታዊ ቃልሲ ጽቡቕ ዘገልገለናን ንኽንዕወት ዘኽኣለናን ቅኑዕ ኣተገባብራ መትከል ርእሰ ምርኮሳ ቅኑዕ ትርጉሙ ብምዝንባዕ ንዘሕዝን ውፅኢት ፍሽለት ዝሩግ ኣመሓዳድራ፣ ፍሽለትን ዝሩግ ኣመሓዳድራን ናይ ስርዓት ንምጉልባብ ብሕማቕ ክጥቀመሉ ጸኒሑን ኣሎ። ትሽዓተ፣ ጨካን መድቆስቲ፣ ጽልሙት ኩነታት ዓዲ፣ ትራጀዲ፣ ሕስረትን ዘይተኣደነ ስቓይን ናይቶም ኣብ ወጻኢ ዕቑባ ዘናድዩ ኤርትራውያን ወዘተ ነቲ ልሙድ ርእሰ ምትእምማንን ትስፉውነትን ህዝብና ኣዝዩ ኣዳኺምዎ ይርከብ። ኣብ ከምዚ ውሁብ ኩነታት እንታይ ይገበር? እቲ ሃገራዊ ምንቅስቓስ ኮነ ኩሎም ሓርበኛታት ኤርትራውያን ኣብ ውሽጥን ኣብ ወጻእን ነዚ ዘሎ ኣብ ሃገርና ሰፊኑ፣ ሎሚ ኣብ ሃገርና ሰፊኑ ዘሎ ጸልማት ክውንነት ናይ ድኽነትን ስእነትን ናብ ብሩህ መጻኢ ናይ ሃብትን ራህዋን ንምቕያር ብውህደት ክሰርሑ ይግባእ። እቲ ሓድሽ ቁጠባዊ ሜላ ናይ ስግግር ነቶም ኣዝዮም ህጹጻት ጠለባት ናይ ህዝቢ ንምምላእ፣ ሽቕለት ንምፍጣር፣ ሃብቲ ንምፍራይ፣ ሰረት ናይ ቀጻሊ ልምዓት ንምንጻፍ ክዕልም ኣለዎ። እቲ ፕሮግራም ሓድሽ ቁጠባዊ ሜላ ብውሕዱ ነዘን ዝስዕባ ስጉምትታት ክሓቁፍ ኣለዎ። ቀልጢፈ ክሰግረኒ። ሓደ፣ ቅጽበታዊ ተሃድሶ ዳግመ ሕውየት ቀጻሊ ድንፋዐን ናይቶም ትሽዓተ ቀንዲ ሃገራዊ ጸጋታት ንዖም ኣብ ግቡእ መዓላ ብምጥቃም ቅልጡፍ ቁጠባዊ ሕውየት፣ ቀጻሊ ልምዓት፣ ምምሕያሽ ደረጃን ዓይነትን መነባብሮ ህዝቢ ምድራኽ። ካልኣይ፣ ህጹጽ ተሃድሶ ስርዓታት ቀረብ ማይን ሓይሊ መብራህትን። ሳልሳይ፣ ኣድለይቲ መድሃኒታት ንምቕራብ ሙሉእ ዕረያ ኣገልግሎት ሓለዋ ጥዕና ንምግባር፣ ክንክን ጥዕና ንምምሕያሽን ንምስፋሕን ቅጽበታዊ ስጉምቲ ምውሳድ። ኣርባዕተ፣ እኹል ቀረብ ኣድለይቲ ኣቑሑን ኣገልግሎታትን ብፍላይ ቀረብ መግቢ፣ ማይ፣ መድሃኒት፣ ሓይሊ መብራህቲ ዘረጋግጽ፣ ዘቤታዊ ዕዳጋ ዘረጋግእ ቅጽበታዊ ስጉምትታት ምውሳድ። እዚ ኣብ ቁጠባ እንታይ ይበሃል? ሳፕላይ ሳይድ ኤንድ ዲማንድ ሳይድ ኢንተርቨንሽን ይበሃል ብደረጃ መንግስቲ። ሳፕላይ ሳይድ ብሓፂሩ ምህርቲ፣ እቶት ዘማዕብል ስጉምትታት እዩ። እዚ ከዓ ብገንዘባውን ፊስካላውን ሞኔተሪ ኤንድ ፊስካል ፖሊሲ ጌርካ ኢኻ ትድርኾ። እቲ ዲማንድ ሳይድ ከዓ ናይ ምዕዳግ ዓቕሚ ዘኻዕብት፣ ነቲ ዝፈረየ ዓዲጉ ቀጻልነት ናይ ሽቕለት፣ ናይ ማእቶት፣ ናይ ገለ ዘረጋግጽ ማለት እዩ። ሕልኽልኽ ዝበለ እዩ፣ ግን ብሓጺሩ ከምዚ ማለት እዩ። እኹል ቀረብ ኣብ ምርግጋጽ ሓውሲ መንግስታዊ ኩባንያታት ህግደፍ ምውፋር፣ ኤርትራውያን ዋኒንተኛታት ኣብ ውሽጥን ኣብ ወጻኢን ምስታፍ፣ ህጹጽ ረድኤት እውን ምንዳይ ነቲ መሰጋገሪ መድረኽ ማለት እዩ የጠቓልል። ሓሙሽተ፣ ቅልጡፍ ተሃድሶ ፋይናንስያዊ ጽላት፣ መዝነት ባንኪ ኤርትራ ምስ ምሉእ ስልጣን ኣብ ገንዘባዊ ሜላ ሞኔተሪ ፖሊሲ፣ ምሕደራ ወጻኢ ሸርፍን ዕቑር ወጻኢ ሸርፊ እንታይ ማለት እዩ? ፎሬን ኤክስቼንጅ ኤንድ ፎሬን ሪዘርቭ ማኔጅመንት ማለት እዩ። ኣዋጣሪ ሕጽረታት፣ ኖ፣ ኖ፣ ሸርፍን ማለት እዩ። ቁጽጽር ፋይናንስያዊ ጽላት፣ ሱፐርቪዥን ናይቲ ፋይናንሻል ሴክተር፣ መዝነት ናይቲ ማእከላይ ባንኪ እዩ። ግቡእ ተራ ኣብ ፋይናንስያዊ ሜላ፣ ኣብ ፋይናንስያዊ ሜላ ክትብሎ ከለኻ ፊስካል ፖሊሲ ማለት እዩ። ፊስካል ፖሊሲ ከዓ ንብዙሕ ነገራት ዝትንክፍ ስለ ዝኾነ መዝነት ናይቲ ማእከላይ ባንክን ሚኒስትሪ ፋይናንስን እዩ። እዚ ብግቡእ ተሰሪዑ ምስ ዝመጽእ ክድርኾ ይኽእል እዩ ማለት እዩ። ሽዱሽተ፣ ቅጽበታዊ ምጅማር ህንጸት ኣባይትን ምብጋስ መጠነ ንኡስ ኣመስራሕቲ ኢንዱስትሪታትን፣ ፕሮሰሲንግ ኢንዳስትሪዝ ማለት እዩ። ኣብ ዘቤታዊ ፍርያት ጥረ ነገራት ክብሪ ንምውሳኽ፣ እቲ ነፍርዮ ጥረ ነገራት ክብሪ እንዳወሰኸ ናብ ውዱእ ኣቑሑ ገጹ ዝኸደሉ መንገዲ ምፍጣር ማለት እዩ። ከምዚ ብምግባር ኣዋጣሪ ሕጽረታት ንምፍታሕ፣ ሽቕለት ንምፍጣር፣ ናይ ዕዳጋ ዓቕሚ ክብ ንምባል ማለት እዩ። ሻውዓይ፣ ቅልጡፍ ተሃድሶ ስርዓተ ትምህርቲ ኣብ ኩሉ ጽፍሕታት፣ ብፍላይ ኣብ ደረጃ ዩኒቨርሲቲን ቴክኒካውን ሞያውያን ትካላት ስልጠናን ብምስልሳል ሰብኣዊ ርእሰ ማል ምድንፋዕ፣ ሃገር ምልማዕ፣ ደረጃን ዓይነትን ኣነባብራ ህዝቢ ምምሕያሽ። እቲ ዝርዝር ክውሰኽ ይከኣል እዩ። ይኹን እምበር፣ እዘን ቀንዲ ስጉምታት እዚአን ኣድለይቲ ባእታታት ናይ ሓደ ዕዉት ስግግር ዘቑማ እየን። ብጥንቃቐን ብውሕልነትን እንተተወሲደን ድማ፣ እዘን ስጉምትታት እዚአን ተመላላእን ንሓድሕድ ዘሐይልን መሰረት ናይ መስርሕ ምጥያስ ክቱባት ሃገራዊ ኣገልግሎት፣ ምምላስ ስደተኛታት ናብ ሃገሮም፣ ቀጻልን ሓቋፍን ልምዓት ሃገራዊ ቁጠባ፣ ምምሕያሽ መነባብሮ ህዝቢ ከንጽፋ ከም ዝኽእላ እተኣማመን። ጽን ኢልኩም ስለ ዝሰማዕኩምኒ ኣመስግን።